ሰላም ሰላም ወሰናይ፣ ከመይ ቀኒኹም ዝኸበርኩም ተኸታተልቲ? ሕራይ ንሎሚ ኸዓ ሒዝናልኩም መፂና ዘለና ከመይ ጌርና ምስጢራዊ ዝኾነ መልእኽትታትና ብዘይ ዝኾነ ሽግር ምስ ሰባት ክንረዳዳእ ንኽእል ብመሰጅ ንዝብል ቴማ ሒዘልኩም መፂና ዘለና። ኩሉ ግዜ ኣብ ዝኾነ ይሰርሕ እዚ ማለት ኣብ ኣንድሮይድ፣ ኣብ ኣይፎን፣ ኣብ ዝኾነ ዓይነት ሞባይል ክሰርሓልኩም ይኽእል እዩ። ሕጂ ኣብዚ ቀዳምነት ክንገብሮ ዘለና ኣብ ፕሌይ ስቶር ብምኻድ እዚኣ ንሪኣ ዘለና ኣብዚ ታሕቲ እዚኣ ናይ ምልክት ናይ መፍትሒ ዘለዋ እዚኣ ዲስክሪፕቶ ትብል ዘላ ነዚኣ ዳውንሎድ ንገብር። ነዚኣ ዳውንሎድ ምስ ገበርና ኦፐን ንብላ። ኣነ ዳውንሎድ ገይረያ ስለ ዘለኹ ኦልሬዲ ኦፐን ንብላ። ከምዚ ገይራ ክትከፍተልና እያ። ድሕሪኡ ምስ ከፈተትልና ከምዚ ገይራ ኣብዚኣ ኣነ ክሰድድ እንተኾይነ ማለት እዩ፣ ኣብዛ መፍትሒ ተዓፅያ ዘላ ዝኣቱ ኣነ ክሰድድ እንተኾይነ፣ እንተሰዲድለይ እቲ ሰብ ከዓ ክቕበሎ እንተኾይነ ከዓ ኣብዛ መፍትሒ ብምኻድ፣ እዛ ተኸፊታ ዘላ መፍትሒ ብምእታው እቲ ዝሰደደለይ ኮድ ኣብኡ ከይደ ኦፐን ይብሎ ማለት እዩ። ማለት ኮፒ ለብቲ ኣብዚ መፅእ ፔስት ይብሎ ማለት እዩ። ንኣብነት ብመሰንጀር ተሰዲድልካ ወይ ከዓ ብዋትሳፕ ተሰዲድልካ ኣብዚ መፂኻ ፔስት ትብሎ እሞ ድሕሪኡ ተንብቦ ትኽእል፣ ብመልክዕ ፅሕፈት ከተምፃልካ ትኽእል። ሕጂ ንኣብነት ንኺድ ብሓደ ናብዛ መፍትሒ ተዓፅያ ዘላ ክወስደኩም እየ። ኣነ ክሰድድ ስለ ዝኾንኩ ኣብኣ ክኸይድ። ኦኬ፣ ከምዚ ምስ ኣምፀትና ኣብዚ ብዙሕ ዓይነት ኮድ ኣሎ። ሕጂ እዚ ኮድ እዩ፣ ኩሉ ንሪኦ ዘለና ኩሉ እዚ ኮድ እዩ። ማለት ዝመረፅካያ ክትጥቀም ትኽእል ኢኻ። ንኣብነት ሕጂ እዛ ካልኣይቲ ዘላ እንተተጠቂምና እቲ ዝሰደልና ዘለዉ ብኣ ክጥቀም ክኽእል ኣለዎ፣ ብኣ ገይሩ ክኸፍታ ይኽእል ማለት እዩ። ቻናል ኩሉ ግዜ ክንሰድድ ከለና ሕጂ እንታይ ንገብሩ? ወላ ነዚኣ ፅሒፍና፣ ነዚኣ ኮድ እዚኣ ፅሒፍና ኖርማል ንሰደሉ ማለት እዩ። ብኣ ከም ትጥቀም ዘለኻ ትነግሮ ማለት እዩ፣ ወይ ከዓ ብኣፍካ ደዊልካ ትነግሮ። እቲ ካልእ መልእኽትታትካ ከዓ ብመልክዕ ፅሕፈት ኣብዚኣ ብምእታው ከምዚ ኣቢላ ትከፍተልና። ኣብዚ ምስ ከፈተትና ኣብዚ ክሊክ ንገብር። ኣራይ ከምዚ ኢሉ እቲ ኪቦርድ ናትና ከፈተልና። ኣብዚ እምበኣር ሕጂ ንኣብነት እንታይ ኢለ ክፅሕፍ እየ? ሰላም ወሰናይ፣ ሰላም ወሰናይ ኢለ ከምዚ ኢለ ምስ ፀሓፍኩ ኣበይ እየ ክጥውቕ ዘለኒ? ድሕሪኡ ብመልክዕ ኮድ ክሰዶ ተኾይነ ማለት እዩ። ሕጂ ንኣብነት ኢለ ዘርእየኩም ዘሎ ዝኾነ ዓይነት ናትካ ዶኩመንት ድዩ ዋላ ዝኾነ ዓይነት ምስጢራዊ ምስ ሓደ ሰብ ክትወሃሃብ ተደሊኻ፣ ሰብ ካልእ ክፈልጦ ዘይደሊ፣ ዋላ ዝኾነ ዓይነት መርበባት ክፈልጦ ዘይደሊ ተኾንካ ኢኻ ከምዚ ጌርካ ክትሰድድ ክትረዳዳእ ትኽእል። ድሕሪኡ ኣበይ ንጥውቕ? ኣብዚኣ፣ ኣብዛ ማእከል ዘላ ንሪኣ ዘለና። ኣብኣ ምስ ሃረምኩ ኣብዚ ታሕቲ ትሪእዎ ዘለኹም ብመልክዕ ቁፅርታት መፂኡ ትሪእዎ ዘለኹም ኩሉ ከምዚ ፊደላት መፂኡ 83፣ 101 ገለ መለ ገለ ዝብል ብዙሕ ቁፅርታት ይመፅእ ኣሎ። ነዚ ሕጂ እንታይ ክንገብሮ ኣለና? ኣብኡ ሓንሳብ ብምፅቃጥ ከምዚ ጌርና ነዚ ብምሉኡ ሓንቲ ከየትረፍና ኮፒ ንብሎ። ነዚ ኮፒ ንብሎ እሞ ዳሕራይ ነዚ ኮፒ ኢልና ናብቲ ብመሰንጀር ዲና ክንሰዶ ደሊና፣ ብዋትሳፕ ዲና ክንሰዶ ደሊና፣ ናብቲ ዋትሳፕና ዲና ገለ ከይድና ከዓ ፔስት ንብሎ። ሕጂ ብመልክዕ እንታይ ክኸይድ ሽዑ? ብመልክዕ ፅሕፈት እዩ ክኸይድ ማለት እዩ ናብቲ ሰብ። ከምዚ ትሪእዎ ዘለኹም፣ እዚ ቁፅርታት ትሪእዎ ዘለኹም ብኸምኡ ኮይኑ እዩ ክኸዶ ነቲ ሰብ። እቲ ሰብ ሽዑ እውን ነቲ ፅሕፈት፣ ነዚ ፊደላት ማለት እዩ፣ ንሱ እውን ከምኡ ኮፒ ኢሉ ኣብዚ ብምምፃእ ድሕሪት ንመለስ። ኦኬ፣ ኣብዚ ብምምፃእ ኣብዛ ተኸፊታ ዘላ መፍትሕ ኣብኣ ብምእታው ኣብታ ኣቲናያ ዝፀናሕና ኣብኣ ይኣቱ። ድሕሪኡ ኣብዚ መፂኡ ድማ እንታይ ይገብር? ፔስት ይብሎ ማለት እዩ። ከምዚ ገይሩ ፔስት ኢሉ ድሕሪኡ እዛ ማእከል ዘላ ይፀቕጣ እሞ ኣብዚ ታሕቲ መልሲ ትነግሮ ማለት እቲ ሰዲደሉ ዘለኹ መልእኽቲ እንታይ ምዃኑ ብመልክዕ ፅሕፈት ይመፆ። ኣነ ግን ዝሰደሉ ኩሉ ግዜ መልክዕ ፊደላት ከምዚ ትሪእዎ ዘለኹም ቁፅርታት ከምኡ ኮይኑ ይኸዶ ማለት እዩ። ከምኡ ኮይኑ ምስ ከዶ ንሱ ከዓ ተቐቢሉ ኮፒ ኢሉ ኣብዚ ብምምፃእ ፔስት ይብሎ እሞ ድሕሪኡ ከምዚ ገይሩ ከንብቦ ይኽእል እቲ መልእኽትታትና ማለት እዩ። ዝኾነ ነገር ክፈልጦ ኣይክእልን። ዋላ እቲ መርበባት ናይ ኢንተርነት እውን ነዚ መልእኽትታትና ክፈልጥዎ ኣይክእሉን እዮም። ዝኾነ ይኹን ማለት እዩ፣ እቲ መልእኽቲ ክፈልጦ ኣይክእልን እዩ። ኣነ ንሱን ጥራይ ኢና ክንፈልጦ ወይ ክንፈትሖ ንኽእል። ዝኾነ ሚስጢራዊ መልእኽትታት ምስ ዘለወኩም ከምዚ ገይርኩም ክትመሓላለፉ፣ ክትበጻጽሑ ትኽእሉ ማለት እዩ። ብዘይ ዝኾነ ሽግር ዝኾነ ሰብ ከንብቦ ኣይክእልን እዩ። ዝኾነ ሰብ እውን ሂብካዮ ሞባይልካ ኣብኡ ብምእታው፣ ኣብቲ ናትካ ዋትሳፕ ብምእታው እቲ ፊደላት ቁጽርታት ጥራይ እዩ ዝጸንሖ። እቲ ቁጽርታት ጥራይ እዩ ከንብቦ ዝኽእል። 1፣ 2፣ 3፣ 8 ገለገለ ዘሎ ቁጽርታት ንኡ ጥራይ እዩ ከንብቦ ዝኽእል። ንኡ ምስ ኣንበቦ ከዓ ክርድኦ ኣይክእልን እዩ እንታይ ምዃኑ፣ ፊደላት ከም ዝኾነ ጥራይ ክርዳእ ዝኽእል። ድሕሪኡ ኣብቲ፣ እስኻ ግን እቲ ምስጢር ፈሊጥካ ስለ ዘለኻ ናብቲ ብምኻድ በቲ ዝተዋህበካ መልእኽቲ ክትጸሓሓፍ፣ ክትርእዮ፣ ክትምልሰሉን ትኽእል ማለት እዩ። እዚ እታ ዝበለጸት ናይ ምስጢራዊት መልእኽቲ ምምሕልላፍ ዝረኸብክዋ ኣፕ እዚኣ እያ። ብጣዕሚ ጽብቕቲ ኣፕ፣ ንስኹም እውን ክትጥቀሙላ ይምሕጸን። ብጣዕሚ ጽብቕቲ ኮይና ረኺበያ። ንስኹም ፈትንዋ፣ ናብ እቶም ኣዕሩኽትኹም እውን ከምኡ ጌርኩም ክትለኣኣኹ፣ ዝኾነ ምስጢራዊ ዶኩመንት እንተለኩም ወይ ከዓ ምስጢር ክትራኸቡ ትደልዩ ሰባት እንተለኹም ከምኡ ጌርኩም እውን ክትዕልሉ ትኽእሉ ኢኹም ክብለኩም ዝደሊ። ሕራይ ኣብዚ ከምዚ ንኣብነት ክደግመልኩም እዚኣ ሰላም ወሰናይ ኢለ ጽሒፈ ኣለኹ። እዚ ከምዚ ኢለ ምስ ጸሓፍኩ ኣብዚ ታሕቲ ትርእይዎ እንተለኹም ወላ ሓንቲ ጽሕፈት ዝበሃል የለን። ወላ ሓንቲ ጽሕፈት የለን። ኣብዛ ማእከል ምስ ጠወቕኩ ግን ይቕሬታ ሓንሳብ ኣብዚ ብምእታው ገለ ገለ ኮዳት ይኣብየኩም እዩ። እንተ ኣብዩኩም ድማ ኣብ ካልእ ፈትኑ፣ ናብተን ካልእ ፈትኑ ማለት እዩ። ሰላም ወሰናይ ኢለ ጽሒፈ ኣለኹ። ድሕሪ እዚ ነጻ እዩ ዘሎ። ኣብዚ ብምጽቃጥ ሓንሳብ ልክዕ እዚኣ እውን ኣብያ ኣላ። ሕጂ ኩሉ ይሰርሕ ማለት ኣይኮነን ኩሉ ግዜ። ሰላም ወሰናይ ኢልና ጽሒፍና ኣለና። ኣብዚ ብምኻድ ትሪእዎ ኣለኹም። ገሊኡ ከምዚ ጌራ ትሰዶ ማለት እዩ። ገሊኡ እውን ከምዚ ማለት እዚ ቁጽርታት ኣነ ይገብሮ ኣለኹ። ከምዚ ኮይኑ ይኸዶ። ንኡ ሕጂ ወላ ሓንቲ እቲ ሰብ ክርድኦ ኣይክእልን እዩ ጽሕፈት እዚ። ወላ ሓደ ሰብ ክርድኦ ኣይክእልን እዩ። እንታይ ዓይነት ምዃኑ እውን ዝፈልጦ ሰብ ወላ ሓንቲ የለን። እዚኣ ግን ትርጉማ እዛ ኣብ ታሕቲ ዘላ ሰላም ወሰናይ እያ ትርጉማ ማለት እዩ። ኣይዎ፣ ከምዚ ጌርካ ወሳሲሕካ ነዚ ክትቀይሮ፣ ክትቀያይሮ ሰብ ከም ዘየንብቦ፣ ከም ዘይፈልጦ፣ ከም ሳክት ጽሑፍ ምዃኑ እዩ ዝፈልጥ። ከምዚ ጌርካ ትጽሕፍ እሞ ድሕሪኡ ኣብዚ ታሕቲ ብምጽቃጥ ነዚ ከምዚ ጌርና ኮፒ ክንገብሮ ንኽእል ነዚ ጽሕፈታት ኣብዚ ታሕቲ ዘሎ ማለት እዩ። ድሕሪኡ ናብቲ ዋትሳፕ ድዩ ናብ መሰንጀር ብምኻድ ፔስት ብምባል ናብቲ መልእኽትና ክነመሓላልፍ ንኽእል። እቲ ሰብ ድማ ተቐቢሉ እዛ ኣፕሊኬሽን እዚኣ ግድን ክትህልዋ ትስብ ኣለዋ። ተቐቢሉ ንሱ ድማ ኣብዛ መፍትሒ ተኸፊታ ዘላ ብምእታው ኣብታ ዝተጠቀምናላ ኮድ ብምኻድ ፔስት ብምባል ነቲ ጽሑፋት ከንብቦ ክርእዮ ይኽእል ማለት እዩ። ሕራይ ንሎማዓንቲ ሒዘልኩም መጺአ ዝነበርኩ እዚኣ ትመስል። ካልእ ብኻልእ መደባትና ክሳብ ሒዝናልኩም ንምለስ ሰላም ወሰናይ፣ ሰናይ ቅነ። ቴንክ ዩ ስለቲ ምክትታልኩም። ቻው፣ ሰላም ማለት እዩ።